مس راديو رنايكم زلكم زخبركم سمعتنا ازي سومناوي فتصاميتاتيو أبناي سنبت فتصاميتات قدم 21 عامتات أب إرترا ጸሊም ታሪክ ዝተሰነደሉ ንለውጢ ዝቐረበ ሓሳባት ዝተነጽገሉ ለውጢ ዝጠለቡ ሰበስልጣን ነበር ዝተሓየሩሉ ጋዜጣታት ብሕቲ ዝተዓጽዋሉ ጋዜጠኛታት በልማማ ዝተኣስርሉ ኤርትራ ካብ ተስፋ ናብ ደልሃመት ዘቋመተትሉ ጭራ ዴሞክራስን ፍትሕን ጠቕሊሉ ዝቃህመሉ ሕሉፍ ምልኪ ሓደ ሰብ ወይ ድማ ሓደ ስርዓት ዝነገሰሉ ዘሕዝን ፍጻሜ እዩ ኤርትራ ኣብዚ 21 ዓመታት ካብ ማእሰርቲ ግፋ ኩናት ሞትን ስደትን ዘይዕረፈት ሃገር ኮይና ትቕጽላላ ኤርትራ ኣብዚ 21 ዓመታት እቶም ቅድሙን ዝነበሩ መሰረታውያን ነገራት ጠቕሊሎም እናጠፍኡ ዜጋታት ብሕሰብ መነባብሮ ብፍርሕን ራዕድን ዝነብሩላ ዓባይ ቤት ማሕቡስ ኮይና ትቕጽላላ ኤርትራ ኣብዚ ዝሓለፈ 21 ዓመታት ብናጽነት ፕረስ ድሕሪት ብመሰል ምግሃዝ ዜጋታትን ስደተኛታት ብምፍራይን ድማ ኣብ ቅድሚት ተሰሪዓ ኢና ንረኽባ ዜጋታታ ራህዋ ዕረፍቲ ክብረት ሓበን ክረኽቡ ሓራ ካብ ሽቁረራ ሓራ ካብ ራዕዲ ሓራ ካብ ፍርሒ ክኾኑ ኣላፍ መስዋእቲ ዝኸፈሉላ ሃገር ሎሚ ስደት ዘገምጅዎም ኣብ ስደት ክበልዩ ዳ እምበር ናብ ዓዶም ክምለሱ ባህጊ ዘይብሎም ይኾኑለዉ እቶም ኣብ ኤርትራን ዘሎ ስርዓት ንድግፎ ኢና ዝብሉውን እንተኾኑ ደገፍ ካብ ማዕዶ ዳ እምበር ኣብ ትሕቲ ምልኩን ሕሱም መነባብሩን ክነብሩ ከም ዘይደልዩ ባዕላቶም ምስክር እዮም እዚ ድማ ውጽኢት ናይቲ 18 መስከረም 2001 ዝወለደቶ ዕለታዊ ቀለብ ዜጋታት ኤርትራ ኮይኑ ዘሎ ፍርሕን ራዕድን እዩ مس راديو رنايكم زلكم زخبركم سمعتنا ازي سومناوي فتصاميتاتيو أبناي سوني فتصاميتات بريزيدنت إسياس أفورقي أب سومالي ጸንሐ ፖለቲካዊ ፍልልይ ክሳብ ዝፍታሕ ካብ 2019 ኣትሒዞም ኣብ ኤርትራ ዝርከቡ 13,000 ሶማላውያን ወተሃደራት ናብ ዓዶም ከም ዘይፋንዎም ምግላጹ ፕሬዚደንት ሓሰን ሼክ ማሕሙድ ኣፍሊጡ ኣብ ኣሜሪካ ምብጻሕ ዘካየድ ዘሎ ፕሬዚደንት ሓሰን ሼክ ማሕሙድ ምስ ኣማኻሪ ጸጥታ ምምሕዳር ባይደን ሊዝ ሸርውድ ራንዳል ኣብ ዝገበሮ ርክብ ኣሜሪካ ኣብ ምምላስቶም ኣብ ኤርትራን 5 ዓመታት ተዓጊቶም ዘለዉ ወተሃደራት ክትተሓባበሮም ሓቲቱ ጉዳይቶም መብዛሕትኦም ኣብ ቀጠር ስራሕ ክትምዝገቡ ይኹም ብዝብል ናብ ዕስክርና ኣትዮም ናብ ኤርትራ ከም ዘምርሑ ዝተገልጹ ወተሃደራት ሶማል ብምስጢር ተታሒዙ እኳ እንተነበረ ዝሓለፈ ዓመት ኣዴታት ሃለዋ ደቅና ፍሉጡና ብዝብል ድሕሪ ዘካየድኦ ተቃውሞ እዩ መንግስቲን መጀመርያ እዋን ብወግዒ ተኣሚኑ ኣብቲ እዋንቲ ኣብ መንጎ ፕሬዚደንት ነበር መሐመድ ፋርማጆን ቀዳማ ሚኒስተር ሕሰን ሮብለን ከምኡ ድማ ካልኦት ሓያሎ ሰበስልጣን ምስ ምርጫ ብዝተሓዝ ምፍሕፋሕ ተፈጢሩ ምንባሩ ይዝከር ብፍላይቲ ምስ ፕሬዚደንት ኢሳያስ ቅርበት ዝነበሮ መሐመድ ፋርማጆ ስልጣኑ ብዘይ ምርጫ ንክልተ ዓመታት ከነውሕ ዘካየዶ ሃቐና ነቲ ሃገር ናብ ብረታዊ ጎነፅ ኣምሪሕዋ ነይሩ እዩ ካብ ሓያሎ ወገናት ሶማል ድጋፍ ድሕሪ ምስኣኑ ምርጫ ክካየድ ዝተሰማምዐ መሐመድ ፋርማጆ ነቶም ኣብ ኤርትራ ዝርከቡ ወተሃደራት ናብ ዓዶም ክመልሶም ዘይከኣለሉ ምክንያት ኣይተሓበረን ንሱ ስልጣኑ ብዘረከበሉ ኣብ 23 ጉንበት 2022 ጉዳይ ናይቶም ወተሃደራት ንሓድሽ ፕሬዚደንት ከም ዘረከቦ ካብ ምጥቃስ ሓሊፉ ዝርዝሩ ኣይሃበን ፕሬዚደንት ሓሰን ሼክ ማሕሙድ ናብ ኤርትራ ብዝበጽሓሉ ብወገኑ ነቶም ወተሃደራት ኣብ ዝሓፀረ ናብ ሃገሮም ክመልሶም ምዃኑ እኳ እንተተመባፅዐ ኣወራሕ ሓሊፉ ዛጊት ግብራዊ ክኸውን ኣይከኣለን ኣብ ኤርትራ ከም ሓውሲ እሱራት ተታሒዞም ኣብ ከቢድ ናይ ጉልበት ስራሕ ተጸሚዶም ከም ዘለዉ ዝግለጽ ወተሃደራት ሶማል ኣብ ትግራይ ኣብ ዝተኻየደ ኩናት እውን ከም ዝተሳተፉ ዝጥቀስ እኳ እንተኾነ መንግስቲ ነዚ ሓበሬታ ብተደጋጋሚ ነጺግዎ እዩ ኣብዚ እዋን እዚ ምስ ኣልሸባብ ኣብ ከቢድ ኩናት ተጸሚዱ ዝርከብ ሓገዝ ጎረባብትን መሻርክትን ዝሓትት ዘሎ መንግስቲ ሶማል ኣብ ኤርትራ ዝርከቡ ኣሽሓት ወተሃደራት ብምምላስ ኣብ ምርጋእ ጸጥታ ክዋፍሮም ዘይምኽኣሉ ኣብቲ ሃገር ሓደ ካብ ዓበይቲ ዛዕባታት እዩ ምስ ፕሬዚደንት ባይደን ንምዝራብ ናብ ዋሽንግተን ኣምርሒ ዘሎ ፕሬዚደንት ሓሰን ኣሜሪካ ኣብ ምምላስቶም ወተሃደራት ክትተሓበሮ ዝሓትት ዘሎ ብወገን ኤርትራ ዝተባብዕ ግብረ መልሲ ከም ዝሰኣነ ምዃኑ ተንተንቲ የረድኡ ብሚኒስተር ምክልኻል ሰባስቲያን ለኮርኖ ዝምራሕ ላዕለዋይ ወኪል መንግስቲ ፈረንሳ ናብ ጅቡቲ በፂሑ እቲ ልኡኽ ብ15 መስከረም ናብቲ ሃገር ኣብ ዝበፅሓሉ ብዛዕባ ህልው ወተሃደራዊ ኩነታት ዝወቀርና ኣፍሪቃ ብፍላይ ድማ ኣብ ሰሜን ኢትዮጵያ ዝካየድ ዘሎ ኩናት ንጅቡቲ ዝህልዋ ፀጥታዊ ስጋት ብዝምልከት ምስ ፕሬዚደንት እስማኤል ዑመር ገለን ካልኦት ሰበስልጣን ሃገርን ተመያይጡ
ኣቐዲሙ ፕሬዚደንት ኢማኑኤል ማክሮን ምስ ፕሬዚደንት እስማዒል ዑመር ገለ ብ10 መስከረም ኣብ ዝገበሮ ናይ ቴሌፎን ምይይጥ ኣብ ዞባ ቀርኒ ኣፍሪቃ ተሃዋሲ ኩነታት ተፈጢሩ ብዘሎ እዋን ፈረንሳ ፀጥታ ጅቡቲ ኣብ ምርጋእ ኣብ ጎና ደው ከም ትብል ኣረጋጊፅሉ። ወከልቲ መንግስቲ ኢትዮጵያን ህወሓትን ኣብ ጅቡቲ ዛተዩ ምህላዎም ድሕሪ ምግላፁ ኣሜሪካ፣ ፈረንሳን ሕብረት ኤውሮጳን ወኪላትን ናብቲ ሃገር ከም ዝለኣኻ ዲፕሎማሰኛታት ኣሚቶም። እቲ ኣብ ጅቡቲ ካየድ ከም ዘሎ ዝተገልጸ ዘተ ክልቲኦም ወገናት ዛጊታ ምንታይ በፂሑ ዝተፈልጠ ነገር የለን። ዑደት ሚኒስተር ለኮርኑ ናብታ ልዕሊ 1500 ወተሃደራት ፈረንሳ ዝሓቆፈ ቀዋሚ ማዓስከር ዘለዋ ጅቡቲ ኣብ ኩነታት ሰሜን ኢትዮጵያን ቀርኒ ኣፍሪቃን ምምያጥ ጥራይ ዘተኮረ ይነበረን። ፈረንሳ ኣብ ቅናስ ሳህለ ሳራን እተካየዶ ዘላ ስርሒታት ጅቡቲ ከም ደጀን ተገልግል ምህላዋ ይጥቀስ። ብፍላይ ኣብ ማሊ ዝነበረ ሓይሊ ጠቕሊሉ ድሕሪ መውፅኡ ፈረንሳ ኣብ ጅቡቲ ዝርከብ ወተሃደራዊ ማዓስከራ ከተስፍሕ ከም እትደሊ ይግለጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት መንግስቲ ዩጋንዳን ላዕለዋይ ኮሚሽን ስደተኛታት ሕቡራት ሃገራትን ዳግመ ምዝገባ ኣብቲ ሃገር ናይ ዝነብሩ ስደተኛታት ክካየድ ብዘውፅዎ መምርሕ መሰረት ምዝገባ ኤርትራውያን ካብ 13 ክሳብ 16 መስከረም ተኻይዱ። እቲ ብብዝሒ ኣባላት ስድራ ቤታት ተኸፋፊሉ ኣብ 3 መዓልታት ዝተኻየደ ምዝገባ ብቑዕ ምድላው ዘይተገብረሉ ኣብ ርእሲ ምዃኑ ንጹር ሓበሬታ እውን ስለ ዘይነበሮ ሓያሎ ስድራ ቤታት ከም ዝተኸላበታ ነዚ ሓበሬታ ካብ ካምፓላ ዝለኣኹ ወገናት ኣረድዮም። ዕላማ እቲ ዝካየድ ዘሎ ዳግመ ምዝገባ ንጹር ኣይኮነን። እቲ መስርሕ ንሓያሎ ኤርትራውያን ግዳያት ጉቦ ሰራሕተኛታት ክፍሊ ኢሚግሬሽንን ካልኦት ምስ ስደተኛታት ዝተኣሳሰራት ትካላትን ይገብሮም ኣሎ ክብሉ እቶም ወገናት ጠቒሶም። ንኤርትራውያን ብዘይ መእተዊ ቪዛ ናብ እትቕበል ዩጋንዳ ካብ ዝኣትዉ መብዛሕቶም ናብ ዓዶም ከም ዘይምለሱ ይፍለጥ። እንተኾነ ኣብ ዩጋንዳ ክትጸንሓሉ ዝግባእ ግዜ 3 ዋርሒ ጥራይ ምስ ምዃኑ ሓያሎ ካብቶም ኣብቲ ሃገር ንምትራፍ ዝወሰኑ ኤርትራውያን ብዘይ ሕጋዊ መንበሪ ፈቓድ እዮም ዝነብሩ። ዕቑባ ዝሓተቱን ናይ ወፃኢ ሃገራት መስርሕ ዝጽበዩን ኤርትራውያን እውን እንተኾኑ ኣብቲ ሃገር ጉዳያት ንምስላጥ ግቦ ምኽፋል ንቡር ተሪኦም ምዃኑ ይዝረበሉ። ኣብ ዩጋንዳ ኣስታት 1.5 ሚልዮን ስደተኛታት ክህልውን ከለዉ መብዛሕቶም ዜጋታት ኮንጎን ደቡብ ሱዳንን ምዃኖም ብ9 መስከረም ዝወፀ ጸብጻብ ሕቡራት ሃገራት የመልክት። መብዛሕቶም እቶም ስደተኛታት ኣብ ማዓስከራት ዘተዓቕብዮም። ከም ዜጋታት ኤርትራን ኢትዮጵያን ዝኣመሰሉ ስደተኛታት ግና ኣብ ከተማታት ብፍላይ ድማ ኣብ ካምፓላ ዝነብሩ ኮይኖም ብዙሓት ካብኣቶም ንኣሽቱ ንግዳዊ ትካላት ብምኽፋት ህይወቶም ይመርሑ። ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኣምባሳደር ዢቢንግ ኣብ ሃገራት ዞባ ዑደት የካይድ ኣሎ። ኣብ ለካቲት 2022 መዝነት ካብ ዝቕበል ንካልኣይ እዋኑ ዘካይዶ ዘሎ ናይ ሰሙን ዑደት ብኤርትራ ዝፈለመ ኣምባሳደር ቢንግ ምስ ፕረዚደንት ኢሳያስ ብምርኻብ ኣብ ክልተ ኣብ ዝምድና ቻይናን ሃገራት ዞባን ከምኡ ድማ ቻይና ኣብ ምርጋእን ፀጥታን ዞባ ከተበርክቶ ትኽእል ግደን ተመያይጡ። ኣብ ጅቡቲ እውን ምስ ሚኒስተር ጉዳያት ወፃኢ ማሕሙድ ዓሊ ዩሱፍ ብምርኻብ ኣብ ተመሳሳሊ ዛዕባ ከም ተዘራረበ እቲ ሚኒስተር ኣብ ትዊተር ኣብ ዘርግሖ ሓበሬታ ኣፍሊጡ። ፍሉይ ልኡኽ ቻይና ኣብ ተመሳሳሊ ዛዕባ ንምዝታይ ዑደቱ ናብ ካልኦት ሃገራት ዞባ ክቕፅል እዩ። ኣብዚ ዞባ ረብሓታታ ንምዕዋት ምስ ኣሜሪካን ሃገራት ኤውሮጳን እትጫረስ ዘላ ቻይና ኣብ ወርሒ ሰነ 2022 ዋዕላ ሰላም ቀርኒ ኣፍሪቃ ምትእንጋዳ ይዝከር። እንተኾነ መንግስቲ ኤርትራ ኣብቲ ዋዕላ ኣይተሳተፈን። ኣገልግሎታት ወደብ ንምርካብ ተጸጊማ ከም ዘላ ትግለጽ ደቡብ ሱዳን ኣብዚ እዋን እዚ ናብ ጅቡቲ ምቁማታ ሰበስልጣን ሃገር ሓቢሮም። ንምርጋፍን ምጽዓንን ዘገልግል ኣስታት 12,000 ትርቢዒት ሜትሮ መሬት ኣብ ጅቡቲ ዓዲጋ ከም ዘላ ዝገለጸት ደቡብ ሱዳን ካብ ወፃኢ ሃገራት ንትእትዎ ይኹን ናብ ወፃኢ እትልእኮ ነገራት በዚ ወደብ ንምጥቃም መዲባ ምህላዋ ኣረጋጊጻ። ወደባት ሱዳን፣ ታንዛንያን ኬንያን በብእዋኑ ክትጥቀመሉ ጸንሐት ደቡብ ሱዳን ቤት ምኽሪ ንግዲ ሃገር ናይ ወደብ ኣማራጺታቱ ጅቡቲ ክትከውን ቀድሚ 2 ዋርሕ ምሕጽንታ ኣቕሪቡ ምንባሩ ተመልኪቱ። ሚኒስተር ነዳዲ ደቡብ ሱዳን ፖት ካንግ ሾል ወደባት ፖርት ሱዳንን ሞምባሳን ኢና ክንጥቀም ጸኒሕና፣ ሕጂ ግና ናብ ጅቡቲ ክንግዕዝ ወሲና ኣለና ክብል ወግዓዊ መግለጺ ከም ዝሃበ መርበባት ዜናት ሃገር ጠቒሰን። እዚ ውሳኔ ኣብ ግብሪ እንተውዒሉ ዘይተጻረየ ነዳዲ ደቡብ ሱዳን ብመንገዲ ጅቡቲ ናብ ዕዳጋ ዓለም ክቐርብ እዩ። ደቡብ ሱዳን ድማ ካብ ወፃኢ ትሽምቶ ዘበለ ኩሉ ብወደብ ጅቡቲ ከተእትወያ። ወደብ ሞምባሳ ምጥቃም ካብ ቀንዲ ዓማዊል ኬንያ ዝኾነት ደቡብ ሱዳን ናብ ጅቡቲ እንተግዒዛ ንኬንያ ዓብዪ ቁጠባዊ ሃስያ ምዃኑ ተንተንቲ ይረዱ። እንተኾነ ደቡብ ሱዳን ወደብ ጅቡቲ ንምጥቃም ናይ ግድን ብኢትዮጵያ ክትሓልፍ ስለ ዘለዋ ካልእ ዝዓበየ ብድሆ ከም ዝኾና እቶም ተንተንቲ ብተወሳኺ ይእምቱ። ምስ ደቡብ ሱዳን ዝዳወብ ክልል ቤንሻንጉል ጉሙዝ ናይ ኢትዮጵያ ተደጋጋሚ እዋን ምፍራጥ ፀጥታ ዝተራእዮን
ሓደ ካብ ናይ ግጭት ዞባታት ሃገር ምዃኑን ይፍለጥ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ሰራዊት ኤርትራ ከም መቐጸልታ ናይቲ ሳልሳይ ሰሙኑ ሒዙ ዘሎ ውግእ ብሰፊሕ ግንባራት ሓድሽ ዙርያ መጥቃዕቲ ከፊቱ ክብሉ ሓይልታት ትግራይ ከሲሶም። ማእከላይ እዚ ሓይልታት ትግራይ ብሰሉስ 20 መስከረም ኣብ ዘውፅኦ መግለፂ ኣብ ከባቢታት ዛላምበሳ፣ ጾሮና፣ ራማ፣ ማይ ኩሕሊ፣ ዝባን ገደናን ዓድን ከቢድ ውግእ ይካየድ ምህላው ጠቒሱ ሰራዊት ኢትዮጵያን ሚሊሻታት ኣምሓራን እውን ምስ ሰራዊት ኤርትራ ብምውሓድ ብሓያሎ ከባቢታት ሓድሽ ዙርያ መጥቃዕትታት ከፊቶም ምህላዎም እቲ መግለፂ ኣመልኪቱ ብዛዕባ እዚ ሓድሽ ዙርያ መጥቃዕቲ ይኹን ሳልሳይ ሰሙኑ ሒዙ ዘሎ ውግእ ብወገን ኤርትራ ዝተዋበ ሓበሬታ የለን። ሓይልታት ትግራይን ሰራዊት ኢትዮጵያን በብወገኖም ዓበይቲ ወተሃደራዊ ዓወታት ይጎናፀፉ ከም ዘለዉ እኳ እንተገለጹ ኣብ ባይታ ዘሎ ኩነታት ብነፃ ኣካል ክረጋገጽ ኣይከኣለን። ኣብ ክልሊ ቀይሕ ባሕሪ ዓሳ ኣብ ምግፋፍ ዝነበሩ 139 የመናውያን ብሓይሊ ባሕሪ ኤርትራ ከም ዝተታሕዙ በዓል መዛሃብቲ ዓሳተ ሃገር ወቒሱ እቶም 23 ትሕቲ ዕድመ ዝርከቦም የመናውያን ገፈፍቲ ዓሳ ኣብ ክልል ማይ የመን ዓሳ እናገፈፉ ከም ዝተታሕዝዩ እቲ ኣብ ትሕቲ ሕቲ ዝመሓደር በዓል መዚ ገሊጹ እቶም ብ29 ነሓሰ ከም ዝተታሕዙ ዝተገልጹ የመናውያን ካብ ገማግም ሞካን ሑሬዳን ዝተበገሱ ምዃኖም ተመልኪቱ ሓይሊ ባሕሪ ኤርትራ ንብረቶም ዘሚቱ ንኣስታት 3 ሰሙን ኣብ ቀይዲ ሒዝዎም ምህላው እቲ በዓል መዚ ናብ ሕቡራት ሃገራትን ካልኦት ኣካላትን ጥርዓን ምቕራቡ መርበብ ዜና ኣኽባር ኣልየመን ኣብ ጸብጻቡ ኣስፊሩ እቲ ሓይሊ ባሕሪ ኣብ ክልል ማይ ኤርትራ ዝኣተውዮም ዝበሎም የመናውያን ገፈፍቲ ዓሳ በብእዋኑ ከም ዝሕዝን ካብ ኣዋርሕ ክሳብ ዓመታት ኣጽኒሑ ድማ ከም ዝፍንዎም ይግለጽ። እንተኾነ መንግስቲ ኤርትራ ብዛዕባ እዚ ብተደጋጋሚ ዘጋጥም ምትሓዝን ምፍታሕን የመናውያን ገፈፍቲ ዓሳ ዝኾነ ሓበሬታ ኣይሂብን እዩ። ኡጋንዳ ለበዳ ሕማም ኢቦላ ኣዊጃ ሰበስልጣን ጥዕናት ሃገር ብዝሃብዎ ሓበሬታ ኣብ ማእከላይ ኡጋንዳ ብትርከብ ዞባ ሙበንደ ወዲ 24 ዓመት መንእሰይ ብቫይረስ ኢቦላ ተለኺፉ ከም ዝሞተ ምስ ተረጋገፀዩ እቲ ኣዋጅ ተመሓላሊፉ ኣቐዲሞም ኣብቲ ዞባ ብተመሳሳሊ ምኽንያት ናይ ዝሞቱ 6 ሰባት ጉዳይ እውን መርመራ ይካየደሉ ኣሎ። ካልኦት በቲ ቫይረስ ተለኺፎም ከይኮኑ ዝተጠርጠሩ 8 ሰባት ኣብ ሕክምና ተዓቂቦም ይርከቡ። እቲ ዞባ ካብ ሕማም ኢቦላ ነፃ ምዃኑ ክሳብ ዝረጋገጽ ካብን ናብን ዝግበር ምንቅስቓሳት ክድረትን ህዝቢ ክነቕሓሉን ሚኒስትሪ ጥዕና ኡጋንዳን ውድብ ጥዕና ዓለምን ፀዊዖም እዚ ኣብ ኡጋንዳ ድሕሪ 10 ዓመታት ንመጀመርያ እዋኑ ተስፋሕፊሑ ከይከውን ስጋእ ዘሎ ዓይነት ብስምቲ ኣብ 1976 ኣብ ደቡብ ሱዳን ከተማ ጁባ ዝተረኣየ ብሱዳን ኢቦላ ቫይረስ ዝፍለጥ እዩ። ኢቦላ ከም ረስኒ፣ ቃንዛ መላግቦታት፣ ቀርጥማት፣ ደም ዝተሓወሰ ውፅኣት፣ ተምላስ፣ ሸውሃት ምእባይ፣ ድኻምን ሰሓጎረሮን ዝኣመሰለ ምልክታት ዘለዎ ብቫይረስ ዝመሓላለፍን ውሽጣዊ መድመይቲ ብምስዓብ ዝቐትልን ሕማም እዩ። ካብ ሰብ ናብ ሰብ ድማ ብምትንኻፍን ከም ደም፣ ሽንቲ፣ ቀልቀልን ተምላስን ዝኣመሰሉ ካብ ውሽጢ ዝትፍኡ ፈሰስቲ ብቐሊሉ ዝመሓላለፍ ኮይኑ በዚ ቫይረስ ዝተለኽፈ ሰብ ቅልጡፍ ሕክምናዊ ረድኤት ክረክብ እንተዘይክኢሉ ናብ ሞት ዘብፅሕ ተላባዒ ሕማም እዩ። ኣብ ኣፍሪቃ ዞባ ዓበይቲ ቀላያት እዚ ሕማም ብብዝሕን ተደጋጋምን ዝተረኣየሉ ክፋል ዓለምና ምዃኑ ሰነዳት ውድብ ጥዕና ዓለም የመልክት። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ኣብ ኤርትራ ብሕማም ይኹን ካልእ ምኽንያታት ኣብ ገገዞም ዝጸንሑ ኣባላት ሰራዊት ብዝቐልጠፈ ናብ ባህርታቶም ክጽንበሩ ህፁፅ ጻውዒት ቀሪቡ እቲ ጻውዒት ክሳብ 55 ዓመት ንዝዕድሚኦም ዝምልከት ኮይኑ ኮቦርታ ወይ ኣንሶላን ንግዚኡ ዝኸውን ስንቅን ሒዞም ናብ ባህርታቶም ክጽንበሩ ዝጠልብ እዩ። ዝምልከቶም ኩሎም ኣብ ውሽጢ ሓደ ሰሙን ናብ ባህርታቶም ተዘይተጸንቢሮም ኣብ ልዕሊኦም ከቢድ መቕጻዕቲ ክህሉ ምዃኑ እዩ ዘጠንቅቕ እቲ መጽዋዕታ። ብእኩብ ክብገሱ ቁርባት ንዝኾኑ ኣብ ከከባቢኡ ንዘሎ ጨናፍር ሚኒስትሪ ምክልኻል ወይ ድማ ብምምሕዳራት መካይን ክዳለወሎም ከም ዝኽእል እዩ ዝጠቅስ እቲ ዝበፅሓና ሓበሬታ። ኣብ ሰሜን ኢትዮጵያ ክልል ትግራይ ኣብ ዝካየድ ዘሎ ኩናት ብዝሒ ዘለዎ ሰራዊት ኣዋፊሩ ዝርከብ መንግስቲ ኤርትራ መንእስያት ጥራይ ዘይኮኑ ኣብ ትሕቲ ዕቑር ሰራዊትን ሚሊሻን ዝተሓቕፉ ኣረጋውያን እውን ከይተረፈ የኽትት ከም ዘሎ እቲ ሓበሬታ ብተወሳኺ የመልክት። መንግስቲ ኤርትራ ብዘይካቲ ኣቕሪቦ ዘሎ ጻውዒት ኣብ መላእ ሃገር እውን ጽዑቕ ግፋእ ኣብ ምክያድ ይርከብ። እዚ ብወገን ኤርትራ ዝካየድ ዘሎ ጻውዒትን ግፋን ምስቲ ኣብ ትግራይ ዝካየድ ዘሎ ኩናት ተኣሳሲሩ ህዝቢ ኤርትራ ኣብ ከቢድ ሻቕሎትን ፍርሕን ከም ዝርከብ ካብ ኣስመራ ዝተላእከልና ሓበሬታ የነጽር። መንግስቲ ኢትዮጵያ ኣብ ክልል ሶማል ዞባ ኦጋዴን ዳህሳስ ነዳዲ ናይ ዘካይድ ዝነበረ ኩባንያ ዕድና ቻይና ፍቓድ ሰሪዙ።
مرباز زينات هاجر نمينيستر معدن أتو تاكل أمة بمتكاس بعسران حدن مسكرم بزغربو تسبساب مسرت اتي بولي جي سي ال زتبالي ناي تشاينا كوبانيا أبتكلل أبعدنا غازن ندادن زكايدو زلو داساس كالاتف زتوهابو تأزاز كتكبر بزي مخاليو وعلو تسريزو اتمنجستي أبز تفلاليه كبابتات هاجر داساسن كوعتان ندادن غازن زركبو استفلاليه معدنات كايدات سنحا أستات تشعات تميتي ناي وشت هاجرن وطان كوبانياتات فقاد مسرازو أور حسنة قليتو نيريو كابتوم فقاد عدنا استسرزم كوبانياتات ناي تشاينا بولي جي سي إلن أب معراب غلقا أب عدنا ورقي زنطف ناي بريطانيا كوبانيا كافي جولدن يركبوم أب لعلزي أب داساسن كوعتان زتفلاليه معدنات كنتفات سنحا 591 ناي وشت هاجر تكالاتون بتمساسالي فقادن كم زتسرزي أقدمو تحبيريو إذن كوبانياتات زاقيت فرياتن نابعداقا كغربا أبرس زي مقالن مدنو قياتن انكفاتاتن يريا كم زلوا بمقاسيو منقستي فقادن كسرز وسينو بفلاي ندادن غازن نابعداقا كغرب لعل تسبيت زتقبرلو ناي تشاينا كوبانيا بولي جي سي ال نتفتاتو كالاتف تدقاقامي متنقاتا كم زتو هبوي تحبيرو قدامي منستر إثيوبيا أبي أحمد أبي كلتشان 10 شمونتن أبي سلطان نابز مسألو أبزي كربا ندادي كنوتسينا كبل كم زقالتي أيرسعن መንግስቲ ሩዋንዳ ኣብ ዴሞክራሲያዊት ሪፐብሊክ ኮንጎ ግጭት ንዘካይዱ ዘለዉ ዕጡቃት ተቃምቲ ይድግፋሎ ክብል ፕረዚደንት ፌሊክስ ትሽክዲ ወቂሱ እቲ ፕረዚደንት ኣብ ሓፈሻዊ ጉባኤ ሕቡራት ሃገራት ኣብ ዘስምዖ ቃል ምስ ዕጡቃት ተቃምቲ ዝተኻየደ ፈተነታት መስርሕ ሰላም ብሰንኪ ምትእታው ናይ ግዳም ሓይልታት ክዕወት ኣይከኣለን ብምባል እዩ ንሩዋንዳ ጠቂስዋ ዘካይዶ ዘለኹ ጻዕርታት ሰላም ብሰንኪ ተጻባእቲ ተግባራት ጎረባብትና ክሰምር ኣይከኣለን ዝበለ እቲ ፕረዚደንት በዞም ጎረባብቲ ዝሕገዙ ዕጡቃት ኣብ ምብራቕ ኮንጎ ዕንወት ይፍጽሙለዉ ክብል ኣተሓሳሲቡ መንግስቲ ሩዋንዳ ብዛዕባ እዚ ብፕረዚደንት ዴሞክራሲያዊት ሪፐብሊክ ኮንጎ ኣብ ሓፈሻዊ ጉባኤ ሕቡራት ሃገራት ዝቐረበ ወቀሳ ወግዓዊ ምላሽ ክህበሉ ትፅቢት ኣሎ ንዴሞክራሲያዊት ሪፐብሊክ ኮንጎ ሩዋንዳ ብሩንድን ኡጋንዳን ዘዋሰነ ዞባ ዓበይቲ ቀላያት ብሰንኪ ምትሕጋዝ ዕጡቃት ሓድሕድ ናብ ግጭት ክኣቱ ተንተንቲ ከጠንቅቑ ጸኒሖም እዮም ኡጋንዳ ካብ ዴሞክራሲያዊት ሪፐብሊክ ኮንጎ ዝተበገስዮም ንዝበለቶም ዕጡቃት ንምህዳን ዶብ ሰጊራ ወተሃደራዊ ስራሒታት ከተካይድን ከላ ሩዋንዳ ብወገና ኣንጻር መንግስቲ ንዝዓጠቑ ተቃዋምቲ ኮንጎ ብወገን ሰሜንን ደቡብን ኪቡ ብፍላይ ድማ ብጎማ ከም እትድግፍ ይጥቀስ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ሰሜን ኢትዮጵያ ዝካየድ ዘሎ ኩናትን ኣብ ናጽነት ፕረስ ዞባ ቀርኒ ኣፍሪቃ ዝፈጥሮ ዘሎ ጽልዋን ዘተኮረ ዋዕላ ኣብ ፓሪስ ተኻይዱ ኣብቲ ብራድዮ ኤረና ተወዲቡ ብሓሙስ 22 መስከረም ኣብ ኣዳራሽ ምምሕዳር ከተማ ፓሪስ ዝተኻየደ ዋዕላ ጋዜጠኛታት ወከልቲ ኣህጉራውያን ማሕበራት ተምሃሮ ኣብ ዞባ ቀርኒ ኣፍሪቃ መጽናዕቲ ዘካየዱ ምሁራትን ካልኦት ቅዱሳትን ተሳቲፎም ኣብቲ ዋዕላ ኩናት ሰሜን ኢትዮጵያ ኣብ ልዕልቲ ኣብ ሰብን ንብረትን ዘብጽሖ ዘሎ ሞት መቕሰልትን ዕንወትን ኩሎምቶም ኣብቲ ኩናት ዝሳተፉ ዘለዉ ሓይልታት ኣብ ፕሮፓጋንዳን ናይ ጽልእ ዘመተን ስለዝተጸምዱ ቁኑዕ ሓበሬታ ንምርካብ ኣጸጋሚ ኮይኑ ከም ዘሎ ተገሊጹ ኣብ ርእሲ እዚ ሞያውያን ጋዜጠኛታት ቁኑዕ ሓበሬታ ከይእክቡን ናብ ህዝቢ ከይዝርግሑን ብኩሎም ወገናት ቀይድታት ይግበረሎም ምህላው ኣብቲ ናይ ፓሪስ ዋዕላ ብኣብነታት ቀሪቦ ወኪል ጋዜጠኛታት ብዘይዶ ኣብ ትሕተ ሳራ ናይ ዝርከባ ሃገራት ኣፍሪቃ ሙቶኪሙሞ ካብ ናይሮቢ ብቪድዮ ኮንፈረንስ ኣብ ዝሃበቶ ቃል ቀርኒ ኣፍሪቃ ካብ ነዊሕ ኣትሒዙ ንጋዜጠኛታት ዘይውሕዝ ዞባ ምዃኑ ብምትሕሳብ ምስ ኩናት ሰሜን ኢትዮጵያ ተተሓሒዙ ኣዝዩ ብኢሱ ምህላው ኣመልኪታ ንሳ ኣብ ሰሜን ኢትዮጵያ ብፍላይ ኣብ ክልል ትግራይ ንዘሎ ፍጻሜታት ጋዜጠኛታት ብኣካል ከረጋግጽዎ ስለ ዘይክእሉ ብቴሌፎንን ካልእ መንገድታትን ንዝበጽሖም ሓበሬታ ብምውካስ ዘቕርቦ ዘለዉ ጸብጻብ ናጻብ ፕረስን ጋዜጠኝነትን ተወሳኺ ብድሆም ምዃኑ ኣዘኻኺራ ኣብ ክልል ትግራይ ኣብ ዝካየድ ዘሎ ኩናት ካብ ዝሳተፉ ዘለዉ ሓይልታት ሓደ ዝኾነ መንግስቲ ኤርትራ ናይ ብሕቲ ጋዜጣታት ብምዕጻውን ጋዜጠኛታት ብምእሳርን ነዚ ዝሓለፈ 21 ዓመታት ንህዝቢ ኤርትራ ካብ ናጻ ሓበሬታ ዓፊኑ ምህላው ዘዘኻኽረ ጋዜጠኛ ሬድዮ ኤረና ፍትሒ ዑስማን ብወገኑ እዚ ናይ ሕጂ ኩናት ንዝጸንሐ ዘጋድድ ክስተት ክብል ጠቒሱ ኣብ ልዕልቶም ኣብ ክልል ትግራይ ዝርከቡ ስደተኛታት ክፍጸም ጸንሐ መጥቃዕትታትን ፈጸምቱን ብዝምልከት ብናጻ ሚድያ ክረጋገጽ ኣይከኣለን ዝበለ ፍትሒ እቲ ፍጻሜ ብኩሎም ኣብቲ ግጭት ዝሳተፉ ዘለዉ ሓይልታት ንፕሮፓጋንዳ ክውዕል ከም ዝረአ ብኣብነት ኣረዲኡ ኣብቲ ዋዕላ መደረ ከስምዕ ዕዱም ኮይኑ ዝቐረበ ሱዳናዊ ጋዜጠኛን ተንታኒ ፖለቲካን መሐመድ አልአስባት ጋዜጠኛ ሱዳን ምስ እቲ ሃገር ተሓልፎ ዘላ ሓርጎጽቆጽ ዝበዝሖ ናይ መሰጋገሪ መድረኽ ተተሓሒዙ ግዳያት ክኾኑ ከም ዝጸንሑ ብምሕባር ኩናት ሰሜን ኢትዮጵያ ተወሳኺ ምዃኑ ኣስሚሩሎ
ወኪል ማሕበር ጋዜጠኛታት ሱዳን ኣብ ኤውሮጳውን ዝኾነ መሐመድ ጋዜጠኛታት ሱዳን እቲ ሃገር ምስ ኢትዮጵያ ዘለዋ ደባዊ ምስሓብን ጉዳይቶም ካብ ኩናት ሰሜን ኢትዮጵያ ዝሃድሙ ሰላማውያን ሰባትን ብሓፈሽኡ ድማ መርገፅቲ ብወተሃደራት ዝተባሕተ መሰጋገሪ መንግስቲ ኣብ ጉዳይ ኩናት ሰሜን ኢትዮጵያን ብዝምልከት ብናጽነት ጸብጻባት ከቕርብሉ ዝኽእሉ መድረኽ ከም ዘየለ ኣገንዚቡ ጋዜጠኛታት ድምፂ ራድዮ ጅቡቲ ብወገኖም ንተመክሮ ናይቲ ኣብ ስደት ኮይኖም ዘካይድዎ ዘለዉ ንጥፍታት ሚድያ ብምዝርዛር ኣብዚ ንጹርን ወድዓውን ሓበሬታ ንምርካብ ብዳህ ኮይኑሉ ዘሎ እዋን ጋዜጠኛታት ዞባ ቀርኒ ኣፍሪቃ ብምትሕብባር ዝሰርሑሉ መድረኽ ክፍጠር ዝብል ርእይቶ ኣቕሪቦም ወኪል ኣምነስቲ ኢንተርናሽናል ኣብ ፈረንሳ ጋዜጠኛታት ሃገራት ቀርኒ ኣፍሪቃ ኣብቲ ዞባ ምስ ዝርከባ ዘይመንግስታውያን ማሕበራት ብኸመይ ክሰርሑ ይኽእሉ ዝብል ነጥቢ ክቐርብ እንከሎ ካልኦት ተሳተፍቲ ዝተፈላለየ ሕቶታትን ርእይቶታትን ብምቕራብ እቲ ብሬድዮ ርና ዝተወደበ ዋዕላ ተዛዚሞ ምካስ ሰብኣዊ መሰላት ሰሜን ኢትዮጵያ ትምርምር ጉጅለ ሕቡራት ሃገራት መንግስቲ ገበናት አንጻር ሰብኣውነት ይፍጽማሎ ዝብል እምነት ከም ዘለዋ ኣፍሊጣ እታ ጉጅለ ብ19 መስከረም ኣብ ዘቕረበቶ ፈላመ ጸብጻብ ኣብ ሕዳር 2020 ኣትሒዙ ኣብ ጀመረው ኩናት ኩሎም ሓይልታት ዝተፈላለየ ገበናት ከም ዝፈጸሙ ዘረጋግጽ መርትዖ ምርካባ ኣረጋጊጻ እቶም ተኣኪቦም ዘለዉ መርትዖታት ኣብ ሰሜን ኢትዮጵያ ገበናት ኩናትን ገበናት አንጻር ሰብኣውነትን ከም ዝተፈጸሙ ዘእምኑ ምዃኖም እታ ጉጅለ ብተወሳኺ ኣብ ጸብጻባ ኣስፊራ መንግስቲ ኢትዮጵያ ንጥቤት ከም መሳርሒ ኩናት ይጥቀመሉ ምህላው ኣብቲ ጸብጻብ ቀሪቡሎ እታ 3 ኪላታት ዘለዋ ጉጅለ ኣብ ታሕሳስ 2021 ብውሳኔ ኮሚሽን ሰብኣዊ መሰላት ሕቡራት ሃገራት ካብ እትቐውም ኣብ ዝሓለፈ ወርሒ ሓምለያ ንመጀመርያ እዋና ናብ ኢትዮጵያ በፂሓ ኣብቲ ካብ 25 ክሳብ 30 ሓምለ ኣብ ኢትዮጵያ ጸንሓትሉ መዓልታት ምዝተፈላለዩ ኣካላት ሃገር ብምርኻብ ምስቲ ኣቐዲሙ መጽናዕቲ ክካየደሉ ዝጸንሐ ነጥብታት ብምዝማት ድማ ኣብ መጀመርታ ናይ ሰሙን ጸብጻባ ኣብ ጀኔቫ ናብ ዝርከብ ቤት ጽሕፈት ኮሚሽን ሰብኣዊ መሰላት ሕቡራት ሃገራት ኣቕሪባላ ኣማኻሪ ቀዳማይ ሚኒስተር ኢትዮጵያ ኣብ ጉዳያት ጸጥታ ኣቶ ሬድዋን ሑሰን እቲ በቲ ጉጅለ ዝቐረበ ጸብጻብ ንኢትዮጵያ ንምውንጃልን ንምውራድን ዝተኣልመ ወዲት ክብል ኣብ ትዊተር ገሊጹ ኣምባሳደር ኢትዮጵያ ኣብ ጀኔቫ ኣቶ ዘነበ ከበደ ብወገኑ እታ ጉጅለ መንግስቲ ንጥሜት ከም መሳርሒ ኩናት ይጥቀመሉ ምህላው ዘረጋግጽ መርትዖ ከም ዘይብላዩ ንኣገልግሎት ዜና ፈረንሳ ኣብ ዝሃቦ ቃል ጠቒሱ ኮሚሽን ሰብኣዊ መሰላት ሕቡራት ሃገራት ብዛዕባ እዚ ኣብ ሰሜን ኢትዮጵያ ገበናት ኩናትን ገበናት ሰብኣውነትን ተፈጺሙ ምህላው ዝጠቅስ ጸብጻብ መርማሪት ጉጅለ ብዝምልከት ኣብዚ ቀረባ ህጹጽ ኣኼባ ክካየድ ምዃኑ ዲፕሎማሰኛታት ኣሚቶም መንግስቲ ኤርትራ ሃገራዊ ዋዕላ ድንሽ ኣካይዱ እቲ ብሚኒስትሪ ሕርሻ ተወዲቡ ካብ 21 ክሳብ 22 መስከረም ኣብ ኣስመራ ዝተቓንዐ ሃገራዊ ዋዕላ ድንሽ ምሩጽ ዘርኢ ድንሽ ኣብ ምፍራይ ዝሕግዙ መጽናዕትታት ንምማይ ዝዓለመ እዩ ኣብቲ መንግስቲ ኤርትራ ኣብ ኣስመራ ፓላስ ንኽልተ መዓልትታት ዝተኣናገዶ ሃገራዊ ዋዕላ ድንሽ ኣብ ሕርሻን መግብን ዘተኮራ 11 ኣህጉራውያን ማሕበራት ተዓዲመ ምንባረን ሚኒስትሪ ዜና ተሃገር ኣፍሊጡ ሬድዮ ኤረና